መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ኣብዚ ሜድያ ሰሚዕኹሞ ትኾኑ ብዛዕባ ሓደ ዓቢ ጉዳይ ኣብ ኩሉ ዝስማዕ ዘሎ ዓብደልሓሚድ ዝበሃል መንእሰይ። እዚ ክነግረኩም ከለኹ ከዓኒ ክሳብ መወዳእታ ጽን ኢልኩም ክትሰምዑኒ ተስፋ ይገብር። ካብ ኩሉ ከዓኒ እንታይ ኩሉ ግዜ ሓድሽ ነገር ኣብ ሜድያ ገለ እንድሕር ኣሎ፣ እቲ ኣብ ሜድያ ዘሎ ሓድሽ ጥራይ ክነግረኩም ኣይደልን እየ። ምስኡ ከዓኒ ኩሉ ግዜ ዝኾነ ሓበሬታ ወይ ንዓና ትምህርቲ ክኾነና ዝኽእል ወይ ዝጠቕመና እንዳጠቐስኩ እየ ክነግረኩም ዝደሊ፣ መታን ክንመሃረሉ እቲ ጉዳያት ማለት እዩ። እቲ ዘሎ ኣብ ሜድያ ዝፍጸም ዘሎ፣ ብርከ ኣብ ሓደ ዓዲ ኢና ዘለና፣ ንኣባና ከማን ክወርድ ስለ ዝኽእል ካብ ኩሉ ብኸምኡ እየ ዘምጽኦ እምበር፣ ኣብ ባዕልኹም ኣብ ዜናታት ትሰምዕዎ ትህልዉ ኢኹም። እቲ ወረስ ኣብ ኩሉ ተዘርጊሑ ኣሎ፣ ብሓጺሩ ኣብ ሜድያ። ኦኬ፣ ዓብደልሓሚድ መንእሰይ እዩ፣ ከምዚ ዝበልኩኹም ናይ ዓቢ ቲክቶክ ከባቢ 600,000 ፎሎዋ ዘለዎ ክሳብ ሕጂ እቲኣ ናቱ ቻነል ኣላ ኣብ ቲክቶክ። ሕጂ ኸኣ ተኣሲሩ ኣሎ። ካብ ወርሒ 10 መንግስቲ ጀርመን ናብ ገዝኡ መጺኦሞ ማለት እዩ። ንግሆ ምድሪ ገዝኡ ኩሉ ገላቢጦሞ፣ እንታይ እቲ ጉዳይ ከዓኒ እንታይ እዮም ዝብሉ ዘለዉ፣ 500,000 ንፈለስጢን ቆለውዕ ዝበለ ንጋዛ ዘሎ ዝካየድ ዘሎ እዚ ጸገም ኣብ ጋዛ ዘሎ ውግእ ነቲኦም ኣብ ሽግር ዘለዉ ቆለውዕ ኢሉ 37 ግዜ ኣብ ላይፍ ኣትዩ ኣብ ቲክቶክ ገንዘብ ሓቲቱ ማለት እዩ። ገንዘብ ክሓትት ከሎ ከዓኒ ከም ሓገዝ ነዚኦም ቆለውዕ ሽፔንድን ዶኔሽን ይበሃል ብእንግሊዝ። ሕጂ ዳርጋ ፍርቂ ሚልዮን ኣጥፊኡ ይበሃል ኣሎ ብናይ መንግስቲ ጀርመን ንነብሱ ተጠቒሙሉ። ስለዚ እዚ ግን መንግስቲ ዝብሎን ኣብ ናይ ጀርመን ሜድያ ዘሎን እዩ እዚ። ድሓር ከኣ ክንሪኦ ኢና እንታይ ክኸውን ይኽእል። ብምንታይ እዮም ከዓኒ ኣብ ኢንተርኔት ንባዕሉ ኣብቲ ቲክቶክ ኩሉ ሰብ ይሓቶ ነይሩ፣ ከመይ ጌርካ ደኣ እዚ ሮሌክስ ትኽደን? ማለትስ እቲ ናቱ ሃብቲ ዝነበሮ ከኣ ያ የርኢ ነይሩ እዩ። ስለዚ